ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ፖሊስ ኡጋንዳ ንኤርትራውያን ተጻወቲ ይደልየን ምህላው ምግላጹ፣ ኣብይ ኣሕመድ ምዕቡላት ድሮናት ገዚኡ ዝበለ ጌታቸው ረዳ፣ ዓረቕቲ ልኡኻት መቐለ ምእታዎም ምግላጹ፣ ኣብይ ኣሕመድ ብዛዕባ ሃገራት ምዕራብ ዝበሎን ሃገረ ላትቪያ ኣጽዲቓቶ ዘላ ሓድሽ ሕገ ክታበትን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ሰሙን ምስ ሃገራዊት ጋንታ ኤርትራ ደቂ ኣንስትዮ ትሕቲ 20 ዓመት ናብ ኡጋንዳ ድሕሪ ምምጸን ኣበይ ከም ዝኣተዋ ከይተፈለጠ ዝተሰወራ ሓሙሽተ ኤርትራውያን ተጻወትቲ ኩዕሶ እግሪ ንምሓዝ ዝግበር ዘሎ ጻዕርታት ፖሊስ ኡጋንዳ ይቕጽሎ ከም ዘሎ ማዕከናት ዜና እታ ሃገር ገሊጸን። ሓንቲ ኢንዲፐንደንት እትበሃል ማዕከን ምንጭታታ ጠቒሳ ሕጂ ዘርጊሓቶ ኣብ ዘላ ሓድሽ ዜና፣ ፖሊስ ኡጋንዳ ነቲ እተን ተጻወትቲ ሓዲገንኦ ዝኸዳ ሰነዳት ብምምርማር ምስ ኣብ ኡጋንዳ ዝነብሩ ኤርትራውያን ክህልወን ዝኽእል ርክባት የናዲ ከም ዘሎ፣ ከምኡ እውን ኣብ ኡጋንዳ ዝነብሩ ገለ ነቲ ምህዳም ናይተን ተጻወትቲ ኣሳሊጦም ክኾኑ ይኽእሉ እዮም ዝበሃሉ ኤርትራውያን ስድራ ቤታት ይምርምር ከም ዘሎ ተሓቢሩ። ብጀካ እዚ ኸኣ ፖሊስ ኡጋንዳ ንነበርቲ ኡጋንዳ ዝኾኑ ኤርትራውያን ነተን ተጻወትቲ ኩዕሶ እግሪ ብድልየቶም ከረክቡ እዩ ጻውዒት ዘቕርብ ዘሎ። ከም ዝዝከር ቅድሚ ሕጂ ኣብ ናይ ሴካፋ ግጥማት ኤርትራውያን ተጻወትቲ ተሰዊሮም ንኤርትራ ካብ ምምላስ ድሕሪ ምትራፎም ብፖሊስ ኡጋንዳ ሓያል ድልያ ይግበረሎም ከም ዘሎን ከይተሓዙ ይፈርሑ ከም ዘለውን ካብቲ ተሓቢኦምሉ ዝነበሩ ቦታ ንማዕከን ዜና ዘ ጋርዲያን ሓቢሮም ነይሮም እዮም። ኣብ ኢትዮጵያ ዘሎ ኲናት ሰላማዊ ፍታሕ ክርከበሉ ምእንቲ ጻዕርታት ይግበር ከም ዘሎ ተገሊጹ። ናይዚ ውጽኢት ከኣ ናይ ቀደም ፕሬዚደንት ናይጄርያ ናይ ሕጂ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዝኾነ ኦሉሰጉን ኦባሳንጆ ነቲ ኣብ ኢትዮጵያ ዘሎ ኲናት ሰላማዊ ፍታሕ ክርከበሉ መቐለ ኣትዩ ከም ዘሎ ተገሊጹ። ትማሊ ኣብ ዝነበረ ሰላማዊ ሰልፊ ሰበ ስልጣን መንግስቲ ኢትዮጵያ ነቶም ጸላእትና እዮም ዝብልዎም ሓይልታት ንሃገርና ፋሕ ከብልዋ ይሰርሑ ኣለዉ ክብሉ ዝተሰምዑ ኮይኖም፣ ብውድብ ሕቡራት ሃገራት ይወጽእ ኣብ ዘሎ ጸብጻባት ከኣ ብሰንኪ እቲ ዘሎ ውግእ ክሳብ 2 ሚልዮን ዝበጽሑ ዜጋታት ካብ መረበቶም ተመዛቢሎም ከም ዘለዉ እዩ ዝግለጽ። ፍሉይ ልኡኽ ሕብረት ኣፍሪቃን ሓላፊ ሰብኣዊ ረድኤት ውድብ ሕቡራት ሃገራትን ትማሊ ናብ መቐለ ብምኻድ ምስ ዶክተር ደብረጽዮን ገብረሚካኤል ከም ዝተዘራረቡ ተገሊጹ ኣሎ። ሕብረት ኣፍሪቃ ኣብ መጀመርታ ወርሒ ነሓሰ ኣብቲ ዞባ ሰላም፣ ድሕነትን ፖለቲካዊ ዘተን ንምምጻእ ብዝብል ንፕሬዚደንት ናይጄርያ ነበር ኦሉሰጉን ኦባሳንጆ ላዕለዋይ ወኪል ቀርኒ ኣፍሪቃ ገይሩ ከም ዝሸሞ ይዝከር። ንሱ ብዙሕ ፖለቲካዊ ተመክሮን ኣብ ፓን ኣፍሪካ ዝተመስረተ ኣተሓሳስባ ከም ዘለዎን ክግለጽ እንከሎ፣ ኣብቲ ዞባ ብዛዕባ ዘሎ ኩነታት ከኣ ልዑል ግንዛበ ኣለዎ ተባሂሉ እዩ ዝግመት። ሓላፊ ቤት ጽሕፈት ምትሕብባር ሰብኣዊ ጉዳያት ውድብ ሕቡራት ሃገራት ማርቲን ግሪፊትስ እውን ትማሊ ኣብ መቐለ ከም ዝነበረ ተሓቢሩ ኣሎ። ክልቲኦም ወኪላት ናብ መቐለ ከም ዝተጓዕዙ ምንጭታቱ ጠቒሱ ሮይተርስ ጸብጺቡ እዩ። ወሃቢ ቃል ሓይልታት ትግራይ ጌታቸው ረዳ ብትዊተርን ፌስቡክን ኣብ ዝዘርግሖ ሓበሬታ፣ ክልቲኦም ልኡኻት ኣብ መቐለ ከም ዝኣተዉን ምስ ዶክተር ደብረጽዮን ተራኺቦም ዘካየድዎ ዘተ ውጽኢታዊ ከም ዝነበረን ገሊጹ። ዶክተር ደብረጽዮን ብዛዕባ እቲ ኣብ ትግራይ ዝቕጽል ዘሎ ኲናት ኣመልኪቱ መርገጺ ትግራይ ንክልቲኦም ልኡኻት ከም ዘብርሃሎም ክሕበር እንከሎ፣ ዝርዝር ዝተዘራረብሉ ጉዳይ ግን ኣይተገለጸን። ክልላዊ ቴሌቪዥን ትግራይ ብወገኑ፣ ኦሉሰጉን ኦባሳንጆን ማርቲን ግሪፊትስን ምስ ዶክተር ደብረጽዮን ተራኺቦም ኣብ ኢትዮጵያ ብዛዕባ ዘሎ ፖለቲካዊ ቅልውላውን ሰብኣዊ ረድኤትን ከምኡ እውን ዞባዊ ጉዳያትን ዘትዮም ክትብል ኣቃሊሓ። እቶም ልኡኻት ትማሊ ኣማስዮም ናብ ኣዲስ ኣበባ ከም ዝተመልሱ እውን ተጠቒሱ። ማርቲን ግሪፊትስ ኣብ መጀመርታ ወርሒ ነሓሰ ኣብ ኢትዮጵያ ምብጻሕ ገይሩ ነይሩ እዩ። ናብ ትግራይ ድማ እዚ ናይ ሕጂ ምብጻሕ ንካልኣይ ግዜኡ ከም ዝኾነ ይፍለጥ። እዚ በዓል ስልጣን ኣብ ትግራይ ኣብቲ ቀዳማይ ጻንሖቱ ትዕዝብቱ እንክገልጽ፣ ኣብ ትግራይ ካብቲ ኲናት ንርእሶም ከድሕኑ ክብሉ መረበቶም ገዲፎም ምስ ዝሃደሙን ኩሉ ነገሮም ዝሰኣኑን ሰባት ተራኺበ ተዘራሪበ እየ ብምባል፣ ኣብ ትግራይ ዝበልዕዎን ዝሓድሩሉን ዘይብሎም ስድራ ቤታት ርእየ እየ ምባሉ ይዝከር። እዚ ከምዚ ኢሉ እንከሎ ድማ፣ ኣብ ኢትዮጵያ ኲናት ካብ ዝጅምር ሓደ ዓመት ኣቑጺሩሉ ኣብ ዘሎ ግዜ፣ ሓይልታት ትግራይ ካብ ርእሰ ከተማ ኣዲስ ኣበባ ኣብ ናይ ከባቢ 300 ኪሎ ሜትር ርሕቀት ኣለዉ ይበሃለሉ ኣብ ዘሎ እዋን፣ ወሃቢ ቃል እቶም ሓይልታት ጌታቸው ረዳ ብዛዕባ ኣዲስ ኣበባ ኣመልኪቱ ንማዕከን ዜና ኣጃንስ ፍራንስ ፕረስ መልሲ ሂቡ ኣሎ። ንሱ ኣብ መልሱ፣ እቲ ንሕና ኣዲስ ኣበባ እንድሕር ኣቲና ተቓዋሚ ህዝቢ ገጢምና ከቢድ ረጽሚ ክፍጠር እዩ ዝብል ዘረባ ካብ ሓቂ ዝረሓቐ እዩ፣ ከምኡ እውን ሕሉፍ ምግናን እዩ። ኣብ ኣዲስ ኣበባ ከኣ ዝተፈላለየ ድልየታት ዘለዎም ሰባት እዮም ዝነብሩ ዘለዉ ድሕሪ ምባል፣ ጌታቸው ረዳ ዋላ እውን ንኣዲስ ኣበባ ንኣብይ ኣሕመድ ንምእላይ ክኣትዉ ከም ዝኽእሉ እንተተዛረበ፣ ኣዲስ ኣበባ ምእታው ግና ዕላምኦም ከም ዘይኮነ፣ ህወሓት ከኣ ደጊሙ ኣብ ስልጣን ኢትዮጵያ ክመጽእ ዝኾነ ድልየት ከም ዘይብሉ እዩ ተዛሪቡ ዘሎ። ብዛዕባ ዘሎ ሓድሽ ለውጥታት ናይ ኲናት ኣመልኪቱ ድማ፣ ሓይልታት ትግራይ ናብታ ካብ ኣዲስ ኣበባ ኣብ ከባቢ ናይ 270 ኪሎ ሜትር ርሕቀት እትርከብ ከተማ ኣጣየ፣ ብወገን ምብራቕ ከኣ ናብታ ኣብቲ ንጅቡትን ኣዲስ ኣበባን ዘራኽብ መስመር ዘላ ከተማ ሚለ ይጉስጉሱ ከም ዘለዉ ሓቢሩ። ጌታቸው ረዳ ብመንገዲ ትዊተር ዘርጊሕዎ ኣብ ዘሎ ሓበሬታ ድማ፣ ቀዳማይ ሚኒስተር ኣብይ ኣሕመድ ሓደሽቲ ምዕቡል ካሜራ ዝዓጠቓ ሰብ ኣልቦ ነፈርቲ ወይ ድሮናት ይዕድግ ከም ዘሎ ጽሒፉ። ንሱ ኣብ ጽሑፉ፣ ቀዳማይ ሚኒስተር ኣብይ ኣሕመድ ምንቅስቓስ ሓይልታትና ብብሩህ ንክከታተል ዝሕግዞ ካሜራ ዝዓጠቓ ሰብ ኣልቦ ነፈርቲ ይዕድግ ኣሎ። ምንቅስቓስ ሓይልታትና ከኣ ብቐረባ እውን ይከታተልዎ እኳ እንተነበሩ ብኸቢድ እዮም ተሳዒሮም ድሕሪ ምባል፣ ነቶም ብኻልእ ወገን ክንዓርቀኩም ኢና ዝበሉ ኣብዚ ጉዳይ ናይ ድሮናት ኢድ ዘለዎም ሰበ ስልጣን ቱርኪ፣ ከምኡ ድማ ኣብዚ ጉዳይ ኢድ ዘለዎ መንገዲ ኣየር ኢትዮጵያ ዘለዎ ተቓውሞ ገሊጹ ኣሎ። እዚ ከምዚ ኢሉ እንከሎ ድማ ኣብ ሓንቲ ዘ ኢኮኖሚክስ እትበሃል መርበብ ሓበሬታ ካብቲ ምስቲ ጉዳይ ቅርበት ኣለዎም ዝበለቶም ዲፕሎማሰኛታት ዝረኸበቶ ሓበሬታ፣ ቀዳማይ ሚኒስትር ኣብይ ኣሕመድ ክዕወት እየ ዝብል እምነት ከም ዘለዎ፣ ብናቱ መግለጺ ከኣ ናይ ጸልማት ሓይልታት ንዝበሎም ሓይልታት ንምቅላስ ሃገራት ምዕራብ ንምንታይ ኣብ ጎኑ ዘይኮና ግና ብፍጹም ከም ዘይርድኦ ከም ዝዛረብ እያ ጸብጺባ ዘላ። ሕቡራት መንግስታት ኣሜሪካ ነቶም ኣብ ሶማል ዝመደበሮም ኣብ ኬንያ፣ ሶማልን ዝተፈላለየ ግብረ ሽበራዊ መጥቃዕቲ ዝፍጽሙ ጉጅለ ኣልሸባብ ንምህዳን እትገብሮ ዘላ ጻዕርታት ብምቕጻል፣ ሕጂ እውን ንመራሕቲ እቲ ግብረ ሽበራዊ ውድብ ዘትሓዘ ናይ 6 ሚልዮን ዶላር ሽልማት ክትህብ ምዃና ተመባጺዓ። ሕቡራት መንግስታት ኣሜሪካ ነዚ ምስ ኣልቃዒዳ ዝበሃል ጉጅለ ርክብ ዘለዎ ኣልሸባብ ንምድኻም ካብ ነዊሕ እዋን ክትሰርሕ ዝጸንሐት ኮይና፣ ነቶም ቀንዲ ኣርባዕተ መራሕቲ ናይቲ ጉጅለ ዝኾኑ ኣቡ ዑበይዳ ወይ ድማ ዑመር ኣሕመድ ድርየ ዝመርሖም መራሕቲ ንምትሓዝ 6 ሚልዮን ዶላር ሰሊዓ እያ ዘላ። እዚ ብኣቡ ዑበይዳ ዝብል ቅጽል ስም ዝልለ ዑመር ኣሕመድ ድርየ፣ ሕቡራት መንግስታት ኣሜሪካ ብናይ ነፋሪት መጥቃዕቲ ንመራሒ እቲ ጉጅለ ዝነበረ ኣሕመድ ዓብዲ ኣቡ መሓመድ ድሕሪ ምቕታላ ስልጣን ተረኪቡ ነቲ ጉጅለ ይመርሕ ከም ዘሎ እዩ ዝግለጽ። ብመሰረት ባይቶ ሃገረ ላትቪያ ዘጽደቖ ሓድሽ ሕጊ፣ ካብ ዕለት 15 ሕዳር ጀሚሩ ኣብታ ሃገር ዝርከባ ኩባንያታት ንዘይተኸትቡ ኣባላተን ካብ ስራሕ ከባርራሉ ዝኽእላ ስልጣን ከም ዝረኽባ ተገይሩ ኣሎ። ሃገረ ላትቪያ ሓንቲ ካብተን ብለበዳ ኮሮና ብኸቢድ ዝተጠቕዓ ሃገራትን ብሰንኪ ኣብ ኣገልግሎት ጥዕና እታ ሃገር ዝተፈጥረ ልዑል ጸቕጢ ካብ ካልኦት ኤውሮጳውያን ሃገራት ሓገዝ ዝሓተት ሃገር እያ። 61 ሚእታዊት ካብ ልዕሊ ዕድመ ዝኾኑ ዜጋታት እታ ሃገር ጥራይ ዝተኸትቡ ምዃኖምን ምስ ማእከላይ ገምጋም ናይ ኤውሮጳዊ ሕብረት ማለት 75 ሚእታዊት ክነጻጸር እንከሎ ዝወሓደ ምዃኑ እውን እዩ ዝፍለጥ። እዚ ሕጂ ጸዲቑ ዘሎ ሓድሽ ሕጊ ከኣ ነቶም ክኽተቡ ፍቓደኛታት ዘይኮኑ ሰባት ዕላማ ዝገበረ ኮይኑ፣ እዞም ሰባት እንተኽኢሎም ኣብ ገዝኦም ኮይኖም ክሰርሑ ወይ ድማ ብዘይ ደሞዝ ደስኪሎም ንኽጸንሑ እዩ እቲ ሕጊ ዘገድድ። እዞም ሰራሕተኛታት ኣብ ውሽጢ 3 ኣዋርሕ ክኽተቡ እንተዘይክኢሎም፣ እቲ ዝሰርሕሉ ኩባንያ ካብ ስራሕ ከፋንዎም መሰል ከም ዘለዎ እውን ተገሊጹ። እዚ ይኹን እምበር፣ ኣብ ፍሉይ ኣጋጣሚታት እዚ ሕጊ ክስገር ከም ዝኽእል መንግስቲ ላትቪያ ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።